እግዚአብሔር ስተባረኸ ይሁን ኢየሱስ ጎይታይ ስከሎምውን ከዛረበኒ እግዚአብሔር ካምዝራብ አሪፊ ፈልጥን ለመጊና ሰሚዕ እስከንበል አሜን ዶ እግዚአብሔር ኩል ሰዓይ ዛረብ ቃልብ ዘለዎ ዘረባ አምላክ አለ ምስማዕ ግና እስተውዓል ግና ናትና ግደይ እግዚአብሔር ሐንሳ ከልተ ሰዓይ ዛረብ ሰብ ግና እንታይ ገብረን አይስተውዕልን ይሉ ለመጊና ምስተውዓል ይሁንልና አሜን ክብርን እግዚአብሔር ይሁን ሎሚ እንሪኦ መልእክቲ ናብ እብራውያን ምዕራፍ 10 ክልተ ካብ ሓደ ክሳዕ 3 ዘሎ ኩልና መጽሐፍ ቅዱስና ክንከፍትና ከፊትና ድማ ነተቃላት ክነንብበይና እሺ ክብርን ስሙ ይሁን እስከብ ሓደ ኮይና ክነንብበይና ምእንትዚ ንሕና ድማ ብክንዲዚ ዝኣክል ደበና ምስክር ተኸቢብና ከለና ንኩሉ ዝኸብደናን ነቲ ዝጠብቀና ሓጢኣትን ነርሕቕ በታ ኣብ ቅድሜና ተሓንፂፅልና ዘሎ መቃዳደሚ ኸዓ ብትዕግስቲ ንጉየ ናብቲ ሕፍረት ንዒቑ ስለቲ ብቅድሜ ዘሎ ሓጐስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን ኢየሱስ ንጠምጥ ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጣን ኣብ ርእሱ ክንዲዝ ዝኣክል ምፅራር እተዓገሰ ዘክርዎ ክብሪ ንስሙ ይኹን ካብዛ ሓሳብ እዚ ሎማ ዓንቲ ንሪኦ ኣርእስቲ ንክርስቶስ ምጥማት ዝብል ከም ንፅሕፍ ዘለና ንክርስቶስ እንታይ ምግባር ምጥማት ክብሪ ንእግዚኣብሔር ይኹን ቅድሚ ነታ ሓሳብ ንሰብ ዕብራውያን ተፃሒፍሎም ዘሎ መልእኽቲ ቅድሚ ምግላፅና እቲ ምጥማት ዝብል ቃል እንታይ ዝብል ሓሳብ ክንሪኦ ኢና ንክርስቶስ ምጥማት ዝብል እቲ ትምህርትና ስለዚ እቲ ምጥማት ዝብል ሓሳብ ኣዒንትኻ ካብ ኩሉ ነገራት ዓሊኻ ናብ ሓደ ነገር ምትኳር ወይ ድማ ምቕላብ ማለት እዩ እቲ ምጥማት ዝብል ሓሳብ ኣስተውዕሉን እንታይ ይብል ኣለኹ ካብ ኩሉ ነገራት ንዒንትኻ ዓሊኻ ናብ ሓደ ነገር ምትኳር ወይ ድማ ምቕላብ እዚ ምጥማት ይበሃል ኣለና ስለዚ ምጥማት ዝብል ምግንዛብ ክንብሎ ንኽእል ኢና ኣብኡ ምስትውዓል ወይ ድማ ኣብኡ ኣጥቂካ ንነገራት ተሓቲትካ ናይ ምምላስ ዓቕምለካ ምርኣይ ኣይኮንኩን ድብል ዘለኹ ምርኣይን ምጥማትን ፍልልያ ኣለዎ ምርኣይ ንሓደ ሰብ ክትሓልፍ ከለኻ ርኢኻ ከለኻ እንታይ ክዳን ለቢስ ነይሩ ንዝብል ምስተሓተትካ ብዛዕባ ክዳኑ ሲ ኣየቐለብኩውን ወይ ድማ ኣይጠመትኩን ዝብል መልሲ ትህብ ኢኻ ስለዚ ምጥማት ዝብል ቃል ንኹሉ ካብ ኩሉ ነገራት ንዒንትኻ ዓሊኻ ናብ ሓደ ነገር ኣቴንሽን ወይ ድማ ኮንሰንትሬት ጌርካ ንሓደ ነገር ጥራይ ክተቐልብ ወይ ክተትኮር ከለኻ እዚ ምጥማት ይበሃል ክብረን እግዚኣብሔር ይኹን ስለዚ ሓለፋ ኩሉ ካብ ኩሉ ነገራት ዒንትና ኣልዒልና ኣትኩርና ክንጥምቶ ወይ ድማ ክነቕልበሉ ዘለና ክርስቶስ ኢየሱስ ጥራይ እዩ ኣሜን ዶ ስለዚ ትርእስቲ ንክርስቶስ ምጥማት ዝብል እዩ ጎይታ ይባረኽ ስለዚ መጀመርያ እቲ መልእኽቲ ኣብ ዕብራውያን ኢና ነንብቦ ዘለና ነቲ ሓሳብ ቅድሚ ምትርጓምና መጀመርያ እቲ መልእኽቲ ንሰብ ዕብራውያን ንምንታይ ተጻሒፉ እንታይ ክብሎም ደሊ እዩ ዝኾነ ደብዳቤ ወይ መልእኽቲ ክንጽሕፍ ከለና መበገሲ ወይ ድማ ጠንቂ ወይ ድማ ምኽንያት ኣለና ስቕልካ ደብዳቤ ናብ ሓደ ኣካል ኣይትሰድኒ ኢኻ ስለዚ ፀሓፋይ ንሰብ ዕብራውያን እዚ ቓል እዚ ክጽሕፈሎም ከሎ ናብቲ ጀማርን ደምዳምን እምነትኩም ዝኾነ ኢየሱስ ክርስቶስ ጠምቱ ክብሎም ከሎ ምኽንያት ኣለዎ ብፍላይ ድማ ኣብ ናይ ቃላት ናይ ትርጉም ኣብዚ ናይ ትግርኛ ክንሪኦ ከለና እታ ብላዕሊ ክትከውን ዘለዋ ብታሕቲ ኮይናላ ንላዕሊ ጌርና ክንሪአ ኢና ነፍሳትኩም መታን ከይድኽማን ከይሕለላን ሲ ናብቲ ጀማር እንደምናምን እምነትኩም ዝኾነ ኢየሱስ ክርስቶስ እንታይ ግበሩ ጠምቱ ዝብል ቃል እዩ ከምቲ ንፈልጦ መፅሓፍ ቅዱስ ክጥርነፍ ከሎ ዳሕራይ እቶም ፀጋ ሂብዎም ብድሕሪኡ በብጠቕሲ በብምዕራፍ ገይሮም መቒሎሞ እምበር ኣብቲ ግዜቲ ምዕራፍ ይኹን ጠቕሲ ይኹን ምምቃል ኣይነበረን ከም ብርናታት ኮይኑ ነዊሕ ኮይኑ ተፃሒፉ ብድሕሪኡ ግና ናብቲ ምምቓል ከዓ መፂ ማለት እዩ ኣምላኽ መስገን ስለዚ እዚ ፀሓፋይ ንሰብ ዕብራውያን እዚ ክፅሕፈሎም ከሎ እቲ ምኽንያቱ መፅሓፊ እዩ እንታይ ንድሕሪ ኢልና
በአንዱ ሰብ እብራውያን እንታየም እንድህሪልና ካብ አለት አይሁድ ኮይኖም እዞም ሰባት እዚኦም ካብ እምነት አይሁድ ወይ ድማ ካብ ስርዓትን ሃይማኖትን ናይ አይሁድ ናብ እምነት ክርስትና ዘአተው ሰባት እዮም። እንታይ ብለኩም አለሁ ኻባይ ካብ እምነት ወይ ድማ ሃይማኖት አይሁድ ናብ እምነት ክርስትና ዘአተው ሰባት እዮም። ስለዚ በመኽንያት ዝለወጥዎ እምነት በደቃ አዳም ብርቱዕ ጸበባን መከራን ሰዓይን ገድልን ሽግርን ይረኹምን ይረም አለና ዲና። ስለዚ ተቃል አብዒስ አሰርተ እንድሕሪኢና እብራውያን ከዛረብ ከሎ ብዙሕ ገድልን ሰዓይን ተዓጊስኩም ብርሃን ዝረአኹምለን መዓልታት እንታይ ግበርዎን ዘክርዎን ቀፂሉ ከዓ መሊሱ ድማ እንታይ ኢሉ ብፀርፍን ብጸበባን ድማ መላገፅቲ ይኮንኩም። ድሕሪኡ ትሕት ኢሉ ከዓ ጻድቅ ግና ብእምነት እዩ ዝነብር ነፍሱ ንድሕሪት እንተተመልሰ ድማ ብኡ ባሃይብላን ንሕና ግና ምስቶም ክድሕኑ ኢሎም ነፍሶም ክድሕኑ ናብ ኣምላኽ ዝቐረቡ ዳኣ እምበር ምስቶም ንድሕሪት ናብ ጥፋኣት ዝምለሱ ኣይኮናን ክብል ከሎ ንርኢ ኣምላኽ መስገን። ስለዚ እዞም ደቂ ዓዶም እምነት ስለ ዝቐየሩ ነቲ ስርዓትን ሃይማኖትን ኣይህዱማ ስለ ዝሓደግዎ ልክዕቶም ደቂ ዓዶም መከራ ጸበባ ኸውርድሎም ከለዉ ኢና ንርኢ። እቲ ዕላማ ኸዓ ናይቲ መከራ ወይ ናይቲ ጸበባ ብደቂ ዓዶም ከቢድ ነገር ብምንባሩ እንታይ እቲ ምኽንያት እንድሕር ኢልና እዞም ናብ እምነት ክርስትና ዝኣተዉ ኣሕዋት ልክዕ ምጥማቶም ካብቲ ካብ ክርስቶስ ዘሎ ኣዒንቶም ኣልዒሎም ነቲ ኩነታት ነቲ ጸበባ ነቲ መከራ ነቲ ስቓይ ከቕልብሉ እሞ እምነቶም ተስፋኦም ፍቕሮም ብኣሉታዊ ክጽሎ ነፍሶም ድማ ንድሕሪት ክትምለስ ናብቲ ናይ ቀደም ሃይማኖት ኣይሁድ ድማ ክምለሱ እምነቶም ክሓድጉ ዝዓለመ እዩ። እዚ ፀሓፋይ ግና ሽዑ እንታይ ኢሉ ነዚ ከምዚ ዕላማ ግና ፈውሱ ናብቲ ጀማርን ደምዳመን ዝኾነ እምነትኩም የሱስ ክርስቶስ እንታይ ግበሩ ጠምቱ። ንሱ ብዕቤትን ብኣገልግሎትን ብሉፅነት ኣብ ልዕሊ ነቢያት ብሉፅነት ኣብ ልዕሊ ካህናት ብሉፅነት ኣብ ልዕሊ ነገስታት ብሉፅነት ኣብ ልዕሊ መላእኽቲ ጸብለል ዝበለ ንዕኡ ዝመስሎ ዘየለይ እሞ ስለዚ ንሱ ጀማሪ ናይ እምነትኩም መወዳእታ ከዓ ናይ እምነትኩም እሞ ንዕኡ ጠምቱ። ኣሜን ዶ ኣሜን ዶ የሱስ ጎይታይ። ስለዚ እቲ ሓሳብ እንድሕርኢና ልክ ኣብዛ ሓሳብ እዚ ክዛረብ ከሎ ከምዚ ኢሉ ኣሎ ንኹሉ ዝኸብደናን ነቲ ዝጠብቀናን ሓጢኣት ነርሕቕ በቲ ብቅድሜና ተሓንፂፅልና ዘሎ መቃዳደመ ኸዓ ብትዕግስቲ ንጉየ። ሽዑ ናብቲ ሕፍረት ንዒቑ ስለቲ ብቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚኣን የሱስ እንታይ ንግበር ንጠምት። ምእንቲ ከይደኹምን ነፍሳትኩም ከይሕለላን ነቲ ብሓጣ ናብ ርእሱ ክንዲ ዝኣክል ምፅራር እተዓገሰ እንታይ ግበርዎ ዘክርዎ ክብሪ ንስሙ ይኹን። እስከትብጎንኹም ዘሎ ናይ እምነትካ ጀማርን ደምዳመን የሱስ ይሞን ናብኡ ጥራይ ጠምት በልዎ እስከ ናብኡ ጥራይ ጠምት በልዎ ጎይታ ይባረክ ኢየሱስ ጎይታይ። ሕጂ ኣብዚ ክዛረብ ከሎ እንታይ እንድሕር ኢልና ልክዕ ከም ማራቶን ናይ ጉያ መድረኽ ገይሩ እዩ ድዛረቦም ደሎ። ኣብ ናይ ጉያ ዓለም እንድሕር ኢና ነስተውዕል መበገሲኻ ላይን ሕንፃፅካ ክትርኢ ኣለካ ድሕሪኡ ከዓ መወዳእታኻ ናይቲ ሕንፃፅ መወዳእታ እትበፅሖ ድማ ክትምልከትን ክትጥምትን ኣለካ። ሽዑ ኣብ መንጎ ሕንፃፅ መበገስን ኣብ መንጎ መወዲ ናይቲ ጉያን ዘለዉ ነገራት ከተርሕቖም ኣለካ ጎይታ ይባረኽ። ልክዕ በዚ ናይ ጉያ ምልክት ወይ ምሳሌ ገይሩ እንታይ ብሎም ኣሎ ህይወት ክርስትናሲ ጉያ እዩ። ኣብ ጉያ ከዓ መበገሲ ሕንፃፅ ላይን ኣለካ መወዳእታ ኸ ኣለካ ኣብ መንጎቲ ምጉያይ ግና ዝገጥሙ ኩነታት ኣለዉ ነዚኦም ግና ምርሓ ጥራይ መቸም ዝቀዳደም ሰብ ኣብ ጉያ ጃስማ ወይ ጅንስ ገይሩ ድጎይ እንድሕሪኢኹም ከይዳቶላ ጥራይ ድብሃል ሓቅዲ ይኮነን ከተካብድ የብልካን። ስለዚ ቃል እግዚኣብሔር እንታይ ብላ ኣሎ ንዝኸብደናን ንዝጠብቀና ሓጢኣትን እናርሓቕና በቲ ሕንፅፅ ዕላማ መገዲ መቀዳደሚ ንጉየ ወይታ ይባረኽ። ስለዚ ንሰብ ዕብራውያን ልክዕ ህይወት ክርስትና ጉያይ እሞ ክትጎይ ኸለኻ ድማ
መበገስ ለካ መወዳታ ሐስለዘለካ ኩትጓይ ኸለኻነት መወዳታ ነገር ጥራይ እናራአኻ አጓንን ዝገጥሙ እናር ሐካ ኸምዝኽየት ስለዚህ አምናይ ህይወት ጉያኹም ዘለኹምማ አመንጎ ኸላግሰኩም ዝደልኩነታት አሎ ንስኻ ክብደት ክገብረልና ዝመጻ አብ ህይወት ክርስትና አሎ ስተውዕሊና አብ ጉዕዘና አብ ገለ ጊዜ አዚኻ ስትረስድ ተኸውን ወይ ነገራት ኩነታት ይኸብደካሞ ድሕሪኡ ንምጽላይ ይኹን ቓል ኣምላኽ ናብ ቤተ ኣምላኽ ንምምጻእ ይኹን እውን ሓይልኻ ረሸሽብል ይደክም ብኻልኣይካ ሓጢኣት ከኣይ ኢሉ ሓጢኣት ከዓ ልክዕ ማስተሺ ኣብ ህይወት ክርስትና ጉዕዞ ኮይቲ ጎይ ዝሕዘካ ከይቲ ውስኽ ዝሕዘካ ስለዚ ነዞም ክልቲኦም ኣርሕቕዎም ከተርሕቕዎም ዓቕምን ክእለትን ትረኽብሉ መገዲ ኸዓ መበገሲኹም ሕንጻፅን መወዳእታ ኸዓ ፍለጡ ስለዚ መበገሲኹምን መወዳእታኹምን ክርስቶስ የሱስ ጥራዩ ኣሜን ዶ ኣሜን ስለዚ ኣብቲ ክጅምር ክርስቶስ ተሊ ኣብቲ ክትውድእ ከዓ ክርስቶስ ተሊ ኣብ መንጎ ዘለዉ ኣየገድስኒ ንሱ ኣለዎ በዕሉ ኣሜን ዶ ንሱ ኣለዎ በዕሉ ንሕና ጊና ንዕኡ ጥራይ ንጠምጥ ጐይታ ይባረኽ ኣብዚ ክትብገስ ከለኻ ንዕኡ ጠምጥ ንኽትውድእ ድማ ኣብቲ መወዳእታ ፅበአካ ኸም ዘሎ ድማ ንዕኡ ጠምጥ ምክንያቱ ኢየሱስ ክምለስ ክምለስ ኣሜን ዶ ገጽ ንገጽ ከዓ ክንርዮ ኢና መወዳእታና ንሱ ጥራዩ ቀድሚ ንዕኡ ምርኣይ ናብኡ ድማ ምብጻሕ ዝመፁ ዘበሉ ኩሎም መላገስቲዮም ኣላግሶም ሳሕ ግን ኣይተላግስ ጐይታ ይባረኽ ኣሜን ጎናኻ ደሎ ኣይተላግስ ጥራይ ገስግስ በልዎ እስከ ኣይተላግስ በልዎ ሙጉያ እዩ ማራቶን እዩ ጐይታ ይባረኽ ክብሪ ንስሙ ይኹን ስለዚ እቲ ሓሳብ እዚዩ ናይ እብራውያን ሕምብርቲ ወይ ማእከላዊ ሓሳብ እንታይ እንድሕር ኢልኩምኒ ናይ እብራውያን ኩሉ መልእኽቲ ናብ ክርስቶስ የሱስ ጥራይ እንታይ ንግበር ንጠምት ነቕልብ ዝብል ምክንያቱ እቲኡ ዘሎ መከራ ዝረኸቦም ርኢና ኣለና ኣብ 11 ደሎ ክንደይ ገሊኦም ብሓዊ ገሊኦም ኣብ ኣፋናብስ ገሊኦም ብሴፍ ገሊኦም ዝተፈላለየ ህወቶም ጠፊኡ ሰማእታት ናይ ኣምላኽ ኮይኖም ከዓ ሓሊፎም ነዚ ኩሉ ክትብድሃሉ ትኽእል መገዲ ጊና ንክርስቶስ ስለዚ ስለምንታይ ንክርስቶስ ጠምቱ ዝብል ዘሎ ሎሚ ሓደ ነገር ክነግረኩም ኣብ ህወት ክንጥምቶም ዝደልዩ ነገራት ወይ ድማ ክንጥምቶም ኢሎም ኣብ ቅድሜና ዝግተሩን ዝንቀሳቐሱን ብዙሓት እዮም ገለ ካብኦም ድማ ክንርኢና ብዙሓት እዮም ሎሚ ግና ንዕኦም ዘይኮነ ንክርስቶስ ምጥማት ጐይታ ይባረኽ ስለዚ ገለ ሓሙሽተ ኣለዉ ንዕኦም ሕፅር ብዝበለ ክንርኦም ኢና ጊና ምጥማት ክንብል ከለና ምጥማት ሓይል ኣለዎ እቲ ንጥምቶ ጽቡቕ እንድሕር ኮይኑ ኣወንታዊ ጽልዋ ኣብ ህይወትና ኣለዎ ሕማቕ እንድሕር ኮይኑ ድማ ኣሉታዊ ጽልዋ ኣለዎ ሓቂ ድ ይኮነን እስከ ብፍላይ ዘነ ኣሕዋትና ብኸተማ እንድሕር ሓሊፍክንሲ ኣብ ገለ ነገር ዕንቲ ክንኣትኩሩ እንድሕር ጠሚቱ ሲ ደይ መደብክን ይኽንዓዲክን ትመጻ ሓቂ ድ ይኮነን ሓቂ ድ ይኮነን እንታይ ንሓደ ነገር ምትኳር ምቕላብ ሓይል ኣለዎ ካብኡ ናባኻ ዝመፅእ ነገር መልእኽቲ ኣሎ እዚ መንፈሳዊ ምስጢር እዩ ኣብ ግእዛዊ ዓለም ይኹን ኣብቲ መንፈሳዊ ዓለም ኣለና ዲና ዳሕራይ ክንሪኦ ኢና ብምልክት ብምሳሌ ጠሚቶም እውን ኣብቲ መንፈሳዊ ዓለም ዝተዓወቱ ሰባት ከም ዘለዎ ክንርኢ ኢና ስለዚ ምጥማት ዝብል ሓይል ኣለዎ ኧረ ወረግ ዝከረኒ እቶም ኣወታደራዊ ነገር መቐፃዕቲ ዝረአኹም ኣነ ግና ኣብኡ ዘይኮነሲ ብመንፈሳዊ ነገር ምኽንያት ብምግባር መቕፃዕቲ ርኢ ኣለኹ ቀድሞ ክንደይ ዓመታት ክኸውን እዩ 20ታት ዓመታ ካብ 97 ማለት እዩ ዝክሮ ልክ ኣብቲ በዓትታት ከይድና ጸሊና ክንምለስ ከለና ነቲ ትሪኮላታት ሰጊርና ክንኣቱ ናብቲ ቤት ትምህርቲ ክንብል ከለና ቲዋርድያ የርእየና እሞ ድሕሪኡ ከዓ ነቲ መራሒ ንገረልና ዝተነግረ ሽዑ ፅባሕ ምፃእ ንበሃል ክትመፀእቲ ኮንካ ጊና ፀሓይ ምስ መረረት ኣለና ዲና ፀሓይ ምስ መረረት ትመፁ ንበሃል ንመፅእ ሽዑ ጃያ ኣሎ ጃያ ማለት መኪና ነትረ ሙሉእ ዘፍሰሰቶ ሕጂ ኣብኡ ኢና ንምብርከኽ ምስተንበርከኽና
ትኽኺልካ ናብ ፀሓይ ጥምት ንበሃል እንታይ እዛ ምጥማት እንታይ ኣለዋ ኮይኑ ናብ ፀሓይ ጥምት ኣለዋ ኣየዎ ክትመርር ሓቂ ድ ኮነ ክትመርር ከይትዕመት ኢኻ ትበሃል ትርኢ ዒንትኻ እንታይ ይኸውን መቸም ርዳእኩም ዘገርም እንታይ እንድሕር ኢልና ካብ ፀሓይ ምስ ጠመጥካያ ካብኣ ዝልቀቕ ሓይል ኣሎ ሰብ ብዒንቱ ክፃወሮ ዘይክእል ንዒንቱ ከዓ ፀገም ዝኾነ እሱ ኣባኻ ፅልዋ መታን ክገብር ብዕላማ እዮም ዒንትኻ ናብ ምንታይ ጠምት ትበሃል ናብ ፀሓይ ክብሪ ንስሙ ይኹን እቶም ናብ የሱስ ጥሙት ግና የንፀባረቁ ገፆም ኮቶ ድማ ኣይሓፍርን ይብለና ናብ ፀሓይ ምጥማት ገፅካ ይሕፍረካይ ክደንን ጥራይካ ትመርፅ ናብ የሱስ ምጥማት ግና ምንፅብራቅ ኣለዋ ገፅካ ኣይሓፍርን እቲ ንክርስቶስ ምጥማት ዝድልየና ምክንያት ከዓ ክንሪኦ ኢና ብዝኾነ ረኣይ ምጥማት ሓይል ኣለዎ ኣብ ቃል እግዚኣብሔር ጠሚቶም ዝተዓወቱ ሰባት ኣለው ዝወደቑ ሰባት ድማ ኣለው እቲ ናይ ኣምላኽ ሰብ ኣብ ሂወቱ ድማ ንፍቓድ ኣምላኽ ኣገልጊሉ ዝዓረፈ ሰብ ሓደ ግዜ ናብ ዘይጥመት ምስ ጠመተ ምስ ተኮረ ናባት ሴባ ዝተባህለት ሰይቲ ኡርያ ዘይትግብኦ ሰይቲ ሰብኣይ ምስ ተመልከታ ካብ ምምልካት ሓሊፉ ግና ምስ ጠመታ ምስ ተኮረላ ናብ ዝሙት ክኣቱ ከሎ ንርኢ ሓይሊ ምጥማት ነስተውዕል ካብኡ ሓሊፉ እውን ሲምሶም ነታ መንዝራ ሰበይቲ ምስ ጠመታ ናብቲ ኣምላኽ ዘይፈቕደሉ ካልእ ዓሌት ሰብኣት ድማ ኣብ ማሕልኻን ኣብ ማእሰርቲ ናይ ፀላእን ናይ ፍልስጠማውያን ክኣቱ ከሎ ንርኢ እንታይ ዘምፆ ምጥማት ኣለና ዲና ምጥማት ሙትኳ ስለዚ ትጥምቶ ኣብ ሂወትካ ኣውንታዊ ድ ኣሉታዊ ፅልዋ ኣለዎ ሎሚ ግና ነቲ ፅቡቕን ንበረኸት ዝኾነናን ምጥማት ይኹነልና ንዕኡ ምቕላብ ይኹነልና ጎይታ ይባረኽ ክብሪ ንስሙ ይኹን ስለዚ ኣብ ቅድሜና ክንጥምቶም ኢሎም ዝግተሩ ኣለው ሓደ ካቦም ድማ ኩነታት እዩ ኣለና ዲና ቀዳማይ ክንጥምቶ ወይ ድማ ክነቕልበሉ ኢሉ ኣብ ቅድሜና ዝግተር እንታይ እንድሕር ኢልና ኩነታት እዩ ቃል እግዚኣብሔር ግና ንኹነታት ክንጥምት ንኹነታት ክነቕልብ ኣይደልየናን እዩ ምክንያቱ እቲ ብሂወትና ዝግለፅ ወይ እቲ ብሂወትና ዝረአ ኩነታት ዕላምኡ ንዓና ተስፋ ንምቑራፅ ንዓና ንምድካም ንዓና ንምሕላን ከምቲ ነፍሳትኩም ከይደኽማን ከይሕለላን ዝበሎ ፀሓፊ ኣብ ሂወትና እቲ ተደጋጋሚ ኩነታት ክንሪኦ ከለና መታን ክንሕለል ተስፋ ክንቆርፅ እምነትና ክደክም ዝዓለመ እዩ ቃል እግዚኣብሔር ግና ንኹነታትና ደይኮነ ነቲ ልዕሊ ኩነታትና ዝኾነ ኢየሱስ ክንጥምት እዩ ዝደለ ኣሜን ዶ ኣሜን ዶ ሎሚ እቲ ኩነታትና ዝኾነ ይኹን ንሱ ፀጥ ከብሎ ይኽእለሉ እዩ ነዚ ቃል እዚ ዝገልፀልና ወንጌል ማቴዎስ ምዕራፍ 14 ካብ 22 ክሳዕ 31 ዘሎ ኣስተውዕሉ ሓደ ግዜ ጎይታ ኢየሱስ ብጃልባ ደቂ መዛሙርቱ እናኸዱ ከለዉ ንሱ ድማ ኣብ ፀሎት ፀኒሑ ወዲኡ በቲ ራብዓይ ምቃል ዝብል ቃል ብፍላይ ድማ በቲ ናይ እስራኤል ኣቋፃፅራ ንድሕርኢና ናይ ሰዓት ሰለስተ ለይቲ ሰዓት ሰለስተ ለይቲ መቸም ከመይ የፍርሓና ንፈልጥ ኢና ሓቀይ ኣዝ ከቢድ በቲ ናይ መወዳእታ ራብዓይ ምቃል ሰዓት ሰለስተ ለይቲ ልክ ማየማይ እንዳመፀ በቲ ባሕሪ ምስ ጠመቱ ምስ ተመልከቱ ሽዑ መንፈስ መፂና ኢሎም ዝገርመኩም ተፈሪሓ ዘይትብሎ ብልካል መንፈስ እኳ ሪኦም ኣይፈልጡን እዮም ብቕድሚ ኣለኹም ዶ ንሽ ሪኦም ኣለኹም እምኒ ኮፍ ኢሉ ከሎሲ ሰብ ተጎንቢሑ መፃንሎ ትብል ወይ ገለሎ ትብል ተፈሪሕካ ዘየለኻ ትዛረብ ስለዚ መንፈስ ኢሎም ምታት መፂና ኢሎም የሱስ ግና እንታይ ኢልዎ ኣይትፍርሁ ኣነየ ክብርና ኣምላኽ ይኹን ጎይታ ይባረኽ ኣብ ገሊኡ ኣምላኽ መስገን እግዚኣብሔር ብዝፀልመተና ግዜን ብዘፍራሃና ኩነታትን እውን ይግለፅ እዩ እንቱም ከምበሉ ወስገጎንኹም ዘሎ ኣይትፍራህ ብፀልመተካ ግዜ ብዘፍራሃካ ኩነታት ኣብኡ ኢየሱስ ኣሎ በል ወስገ ኣብኡ ኢየሱስ ኣሎ ሕጂ ተበላዕኩ ክትብል ጠፋእኩ ክትብል
አጆሃ አነየ ኢየሱስ ጎይታይ በትናና ተህመና ጥራይ እንዲና ህመጽ እንዳደለና አንታይ ባህል ወደይ በደለ ኸይስ ከመጻቀልው ይምጻ ደንስ ብዙ ደለ የነሱ ይምጻ ክብረን እግዚአብሔር ይሁን ሐደ ነገር ጥራይ ነስተውል በቃ ኢየሱስ ምሳሐል ኢየሱስ ምሳሐል ወይታይ ባረክ ስለዚህ አነየ አይትፍርሂልው ጴጥሮስ ግና ከመይድ በለሰብ እንዲ ዋ እሳሃተ ሆንካበል አነኻ በማይ ማይ ከመጽ ታግበረለይ ፈቀደለይ ነስተውል ሐጅ ለከ ምጻ ኢልዎ ሬማ ዘሆነ ቃል ሂብዎ ካብአፉ ብዙ ወጸ ቃል አብትቃል ኢየሱስ ጎይታዬ አሜን ቃል ኃይል ለዎ አሜን ዶ ቃል ተሒስካ ጥሒል ካይ ተጥሒልኒኻ ፕሊስ እስካ ሕዋተይ እቶም ንቃል አጽኒዖም ዝሓዙ ሰባት እዮም ዝዕወቱ ጎይታ ይባረኽ አሜን ስለዚ ነቲ ተዛረበ ቃል ሕሰብዎ ኣባሕርሲ ብእግርኻ ክትከይድ ኣይተረእየን ክትሕል ጥራሓ ዘለካ ኣታ ቃል ግና ይጸረካ እዩ ቃል ይጸረካ እዩ ጎይታ ይባረኽ ስለዚ ጀሚሩ ኸይድ ወዮም ይጀመረ ከዓ ንፋስን ማዕበልን ከዓ ነፈሰ ይብለና ሽዑ ነቲ ንፋስ ማዕበል ረአየ እሞ ክጥሕል ጀመረ ኣለና ዲና ክጥሕል ጀመረ እቲ ብቕድሚኡ ግና ንመንና ጠመተይ ዝኸይድ ነይሩ ንየሱስ ልክዕ ንየሱስ ምጥማድ ኣብ ልዕሊ እቲ ዘይከኣል ክትክእል ኣብ ልዕሊ እቲ ዘይከኣል ክትከይድ ክትዕወት እዩ ዝገብረካ ልክዕ ኣተኩሮ ንዑ እናጠመተ በዝን በዝን ከይረአየ ይኸይድ ኣብ ዝነበረሉ ግዜ ቁሩብ ኮይዱ ሰጊሙ ዳሕራ ጊና ንፋስ ማዕበል ከዓ ረአየኒ ዝብል ኣሎ ዝበልኩኹም ነዚ እየ ክጥመቱ ዝደልዩ ነገራት ኣለዉ ኣብ ሂወትና ኣብ ጉዕዘና ሰንኩዓ ኩነታት ንፋስ ማዕበል ከዓ ጠምተንባ ጀሚሩ ጴጥሮስ ከዓ ጥምት ተበለ ወይ እጋር ናበይ ክኸዳ ጀሚረ ክጥሕላ ሽዑ ጊና ጴጥሮስ የእወ ጎይታ ረድኣኒ ምስ በለ ጎይታ ከዓ ረድእዎ ክብረን እግዚኣብሔር የኹን ስለዚ ካብዚ እንመሃሮ እንታይ እዩ ንድሕሪ ኢልና ንኹነታት ዘይምጥማዕ ንነገራት ዘይምጥማዕ ንክርስቶስ ጥራይ ምጥማዕ ልዕልቲ ኹነታት ዝኾነ ኢየሱስ ኣሎ ንንፋስ ገነሖ ንማዕበል ድማ ገሰጾ ዓብ ህድኣት ድማ ኮነ ይብለና ጎይታ ይባረኽ ንፋስና ከህድእ ማዕበላትና ጸጥ ከብል ዝኽእል ጎይታ ኢየሱስ ኣሎ ስለዚ ነቲ ዝመጻና ኩነታት ነቲ ብህይወትና ዝነፍስ ኩነታት ክንጥሙቶሞ ክንጥሕል ዝደሊ እምነትና ክነጥፍእ ዝደሊ ክንሕለል ዝደሊ ኩነታት ኣይንጠመት ንኹነታት ካይትጠምት በልዎ ከምኡ በልዎ ጎንኹም ደሎ ኢየሱስ ጠመት ኢየሱስ ወይታ ይባረኽ ካብ ቃል ኣምላኽ ዝዓቢ ፈዋሲ የለን እሞ ኣሎም ይብቓል ፈውሲ ኣሜን ዶ በቃ ናብ ኢየሱስ ስለዚ ሎሚ ነናትና ኩነታት ነናትና ማዕበላት ነናትና ንፋሳት ኣለውና ናይ ነፍሲ ወከፍ ሰብ ንፋስን ማዕበልን ኣብ ህይወት ሓደ ይኮነን ጊና እቲ ይኹን እቲ ይኹን ልዕልቲ ንፋሳትካን ማዕበላትካን ዝኾነ ኢየሱስ ኣሎ ንዕኡ ጠመት ብዝ ጠመትካዮ ኣብ ልዕልቲ ዘይክየት ዝኽይድ ኣብ ልዕልቲ ዘይርገጽካ ኣርጊጹ ዝኽይድ ኢየሱስ ኣሎ ኣነ ግና ንዓኻ ይጥምት እስከበልዎ ከምቲ ኣዒንቲ ባሮት ናብ ጐይቶኦም ኣዒንቲ ገረድ ድማ ናብ እምቤተን ጥምጣ ኣዒንትና ናባኻ ይጥምት ኣለዋ ኣሜን ራእይዎ ትምጥማት ዝብል ባሮትሲ ናይ ጐይቶኦም ትእዛዝ ጥራይ ሰሚዖም ክእዘዙ ናብኡ ጥራዮም ደትኩሩ ካልእ ፀዊዕዎም ኣይሰምዑን እዮም ገረድ እንተኾነት ከዓ ከምኡ ናብ እምቤታ ሎሚ ከዓስከ ኣዒንትና ናብኡ ጥራይ ይጠምታ ኣሜን ዶ ኢየሱስ ጐይታ እዩ ስለዚ ልዕሊ ኩነታት ዝኾነ ጐይታ ኣለና ነዚ ጎይታ ዝጥራይ እንታይ ንግበር ንጠመት ንኹነታትና እንታይ ንግበረሉ ኣይነቕልበሉ ክነቕልበሉ እንድሕር ጀሚርና እንታይ ክንከውን ኢና ክንጥሕል ኢና ስለዚ ንየሱስ ንጠመት ንየሱስ ጥራይ ከዓ እንታይ ንግበር ንርአ ኣብ ቅድሚ የሱስ ካልኦት ጠምተኒ ዝብሉ ብዙሓት እዮም ዘርድኡ ብዙሓት እዮም ነገርካ ተስፋ የብሉን ናትኩ ኩነታት ሮማ እዩ ኣኺል እዩ ወልሓንቲ ክግበር ከዓ ኣይከኣልኒ ዝብሉ ብዙሓት እዮም ንሰብ ዘይከኣሎ ጊና ንጎይታ ይከኣሎ ኣሜን ዶ ንዕዶ ምጥማት ይኹነልና ስለዚ ከምቲ ንሰብ ዕብራውያን ነቲ ዝገጥመኩም ዘሎ ኣይትረአዩ ነቲ ኪኖ ኩነታትኩምን ሽግራትኩምን ሰቓይኩምን ገድልኹምን ዝኾነ የሱስ ጥራይ እንታይ ግበሩ
ቀምቱ ዝበላ ለም ብህወት ኣብ ዝገጥመና ዘበለ ጎይታ ልዕል ኩሉ ከምቲ ብትቃል እውን ኣንተ ወይ ዝረአናዮ ኣታ ወዲ ሰብ እንታይ ትግበር ኣይትብከ ንሱ ነቲ መፅሓፍ ክግንፅሎ ነቲ ማሕተም ክፈትሖ ብቑዕ እዩ ጎይታ ይባረኽ የሱስ ጎይታይ ካልኣይ ድማ ክንጥምቶ ዝደሊ ክንጥምቶ ከዓ ዘይብልና እንታይ እንድሕር የልና ሰባት ኣለና ዲና ሰባት ሰባት እውን እንታይ ክገብሩ ይደልዮም ክጥመቱ ይደልዮም ልካ ሓንቲ ሰብ ዕብራውያን በቲ ደቂ ዓዶም ብቤተሰቦም ብስድሮኦም ዝረኽቦም ዝነበረ ካብ እምነትን ስርዓትን ኣይሁድ ዝኾኑ ኣዝማዶምን ቤተሰቦምን እሞሃቲ ዝነበረ ፈተነ እንታይ እዩ እስቲል ክህንነት ኣሎ እቲ ክህንነት ከዓ ብለዋውያን እዩ ዝብል እዩ ምክንያቱ ካህን ካብ ነገድ ሌዊ ካብ ነገድ ይሁድ ኣይኮነን ሓቀይ የሱስ ግና ካብ መኒ ካብ ነገድ ይሁዳ ብሕጊ ብሉይ ክዳን መፂና የሱስ ኣይምልከቶን እዩ ክህንነት ሓቀይ የሱስ ግና ኪነ ሕጊ ይመፂና ጎይታ ይባሃል ስለዚ ዝንዖም ኣይጥዑምኒ እዩ ስለዚ ክርስቶስ መድሓኒ ክኸውን እንተኸኣለ መማለድ ክኸውን ግና ኣይክእልኒ እዩ ስለዚ ናብቲ ናይ ቀደም ስርዓትን እምነትን ተመለሱ እሞ ከዓ ደቂ ዓድኻ ቤተሰብካ ክኾኑ ከለዉ ፈታኒ እዩ ሓቀይ ፈታኒ ድ ይኮነን ከምኡ ድ ይኮነን ፈታኒ እዩ ኣብ ባህልና እውን ከምኡ ኣሎ ብቐረባ ቤተሰብካ ዘመትካ ካብ እምነት እውን ተኣለ ተባሂልና ክትልመን ወይ ድማ ክትሕተት ወይ ድማ ብዙሕ ነገር ክረኽበካ ሰባት ርኢና ኣለና ሎሚ ግና ንሰባት ዘይምጥማት ኣለና ዲና ስለዚ እዚ ክብል ከለኹ እቲ ምጥማት ንብሎ ዘለና ብኣሉታ ንህወትና ብዝፀሉ ኣጠማምታ ክንጥመት ከም ዘይብልና እዩ ትዕላማት ዝዓበየ ስለዚ ቃል እግዚኣብሔር ንሰባት እናጠመትና ክንመላለስ ኣይደልን እዩ ሎምስከ ኣብ ህወት ክንመላለስ ከለና ክነገልግል ከለና ክንነብር ከለና ንመን እንዳጠመትና ኢና ነገልግል ንመን እንዳጠመትና ኢና ንነብር ቃል እግዚኣብሔር ንሕዋት ወይ ንሰባት እናረአኻ እናጠመትካ እናተመልከትካ ክተገልግል ይኹን ህወት ክርስትና ክትነብር ይኹን ኣይነግረናን እዩ ቃል እግዚኣብሔር ከምዚ ድብል ክዛረብ ከሎ ኣብ ቀዳማይ ጴጥሮስ 221 ዓሰርዓሰሩ መታን ክንስዕብ ክርስቶስ ኣርኣያ ሓዲግልና እዩ ኩልሳ ኣብ ህወት ክርስትና ኣብ ጉዕዛና ክንጥምቶ ክንምልከቶ ክነስተውዕለሉ ክንምኮሮ ዘለና ክርስቶስ የሱስ ጥራይ ናይ ህወትና ኣርኣያ ሰብ ኣይኮነ ነስተውዕል ሰብ ኣይኮነ ክርስቶስ ናብ ክርስቶስ ጠሙት ኢልዎ ነናይ እቲ ህወት ክርስትና ክንጅምሮ ከለና ንክርስቶስ ኢልና ኢና ጀሚርናዮ ንክርስቶስ ኢልና ኢና ከዓ ንውዶ ኣሜንዶ ንሰባት ኢልካ ንድሕሪ ጀሚርካየ ጊና ሰባት መፂኦም ከዓ ሃቦ ከኣል ይኸም ነስተውዕል ሎሚ ኣብ ህወትና ክነገልግል ከለና ንመን እንዳጠመትና ነገልግል ናብ ቤተ ክርስቲያን ክንመፅእ ከለና ንመን እንዳጠመትና ንመፅእ ናብ ሕብረት ክንመፅእ ከለና ንመን እንዳጠመትና ናብ ሕብረት ንመፅእ እስከ ሎሚ ነስተውዕል ብፍላይ እዚ ኣዝዩ ዓብዪ ዓብ ሓሳብ እዩ ክንርድኦን ክነቕልበሉን ዘለና እዩ ሎሚ ብዙሓት ኣብ ህወት ንርኢ ኢና ኣመንቲ እንተኾኑ ዓለማውያን እንተኾኑ እቶም ኣመንቲ ኣብ መንጎ እቶም ኣመንቲ ብዘሎ እቶም ዓለማውያን ከዓ ኣመንቲ ብዝርእዎም ይኹን ተዓንቂፈ ከምዚ ኮይነ ከምዚ እንዲ ርአ ዝበሃል ኣሎ ሎሚ ግና እንጥምቶ መን እዩ እነተኩረሉ መን እዩ እትጀመርናዮ እምነት መን ይጀሚርዎ መን ይረቲዕና መፂና መን ብፍቕሪ ማሪኽና መፂና መን ስለ ዝጎደለ ኢና ኸ ካብኡ ንእለ ሎሚ ክንጥምቶ ደለና ጥራይ ክርስቶስ እዩ ክብሪ ንጎይታ ይኹን ኣብ ቃል እግዚኣብሔር ንሰባት ጠሚቶም ዝወደቑ ብዙሓት እዮም ቃል እግዚኣብሔር ከዓ ኢሉ ኣሎ ንሰብ ምጥማትሲ ኣብ መፈንጠራይ እንታይ ዝገብር ዘእቱ ኢሉ ኣብ ሰብ ዝውከል ኣብ መፈንጠራይ ይኣቱ ንሰብ ዝጥምት ኣብ መፈንጠራይ ይኣቱ ሎም እስከ ጎይታ ይባርኽ ክርስቶስ ንዓኻ ጥራይ ዝጥምት እስከ ንበሎ ንዓኻ ጥራይ ዝጥምት ማለት
እቲ ቅድሚ ሰባት ክንኮኖ ዘለና ከም ስርዓት ከም ቃል እግዚኣብሄር ብዛዕባኡ ኮና ንዛረብ ዘለና ብልክዕ ኣካይዳኻ ናብራኻ ክርስቶሳዊ ናብራ ክኸውን ኣለዎ። ክርስቲያን ማለት ንክርስቶስ ሰዓቢ ተኸታሊ ንዕኡ ቀዳሒ ማለት እዩ። ግና ኣብ ሂወት ሎሚ ብዙሕ ዚ ዓይነት ሰብ ኢኻ ትርኢ። ሓደ ግዜ ገሸሉ ዝነበርኩ ሰብ ገሊኡ ኣብ ቤተ ክርስቲያን ኣይትሪኦን እሞ እንታይ ኮይንካ ምስ በልካዮ ዝዛረበካ ከምዚ ኮይኑ ከምቲ ኮይኑ እዚ ኮይኑ ናብ ቤተ ኣምላኽ እትኸይድ ንመን ደሊኻኻ ትኸይድ ንመን ደሊኻኻ ዘይትኸይድ ኣለና ዲና ነስተውዕሉ ኣለና። ሓደ ነገር ክነግረኩም ቤተ ክርስቲያን ናይ ፍጹማት ሰባት ኣይኮነትን። ቤተ ክርስቲያን ነቲ ፍጹም ክርስቶስ እናረአዩ ናብ ፍጻሜ ዝኸዱ እትእክብ እያ ኣለና ዲና። እንታይ ብላ ኣለኹ ቤተ ክርስቲያን ናይ ፍጹማት ሰባት ኣይኮነትን። ወላ ሓደ ሰብ ካባይ ጀሚርና ፍጹም ሰብ የለን። ግና ናብ ፍጻሜ ንሕለፍ እዩ ዝብል ፍጻሜ ዘድልየና ኦን ፕሮሰስ ንኸይድ ዘለና ሰባት ኢና። ቤተ ክርስቲያን ናይ ሙሉኣት ሰባት ኣይኮነትን። ቤተ ክርስቲያን ናይ ዝመላልኡ ሰባት እያ። ብርእስኻ ሙሉእ ኣይኮንካን ምልኣትካ ሓውኻ እዩ ምልኣትካ ሓፍትኽ እያ። እስከ ምልኣተይ ሰሃኻ እሞ ምልኣን ንበልዎ እስከ ብጎንኹም ዘሎ ብሓቂ ሙሉኣት ኣይኮንናን ንመላላእ ሰባት ኢና። ምልኣን ንበልዎ ብጎንኹም። ስለዚ ንጎደሎ ሓውኻ ርኢኻ ክትመልኦ ድኣ እምበር ንጎደሎ ሓውኻ ርኢኻ ቤተ ኣምላኽ ክትገድፍ ሕብረት ክትገድፍ ኣይተፀዋዕኻን ክትጥምቶ ክተተክረሉን ዘለካ እቲ ፍጹም ዝኾነ ናይ ህይወት ኣርኣያ ክርስቶስ ጥራይ እዩ። ክብሪ ንስሙ ይኹን። ኣሜን። ክብሪ ንስሙ ይኹን። ብትብዓት ንዓይ ጠምተኒ ንክርስቶስ ጠምት በልዎ ጎንኹም ደሎ ካብዛ ሕጂ በልዎ እወ ወላ ፈኸራ ግበሩላ ኣጆኹም ካብዛ ሕጂ ንዓይ ከይትጥምት ከተገልግል ከለኻ ንዓይ ከይትጥምት በልዎ ከም በልዎ ተዛረብ ኣሕዋተይ ክትነብር ከለኻ ንዓይ ከይትጥምት በልዎ ናብ ቤተ ክርስቲያን ክትመፅእ ከለኻ ንዓይ ከይትጥምት ንመን ንክርስቶስ ጠምት። ንሱ ናይ እምነትካ ጀማሪ ንሱ ከዓ ፈፃሚ በልዎ በቃ ክብሪ ንስሙ ይኹን። ኣሜን። ዝሓለፈ እውን ንመሃር ነርና እንታይ ብላ ኣለኹ ክልተ ዓበይቲ ነገር ማሕበር ኣምላኽ ኣኼባ ናይ ፍጹማት ሰባት ኣይኮነትን ናይ ዝፍፀሙ ሰባት እያ። ማሕበር ኣምላኽ ኣኼባ ናይ ሙሉኣት ሰባት ኣይኮነን ኣኼባ ናይ ዝመላልኡ ሰባት። እቲ ስጋ ክርስቶስ እዩ ንሕና ከዓ በበይንና ከዓ ኣካላት ኢና። ኣነ ሓደ ኣካል እየ ኩሉ ክኸውን ኣይክእልኒ። ዓይኒ እንድሕር ኮይነ ኢድ ካልእ ደድልየኒ እግሪ ካልእ ደድልየኒ። ስለዚ ሓውኻ ዘይምምላኡ ናትካ ምጉዳል እዩ እኮ ደኣ ክርስቶስ በቲ ትሪኦ ዘለኻ ኣብ ሓውኻ ዘይምምላእካ ካሓተካይ ኣለና ዲና ካሓተካይ ወይ ከዓ እቲ ሰብ ዘይኮኖ ነቲ ዝጎደሎ ክመልእ ኢሉ ፈቲኑ ተጋጊ ኣሎ ናይ መን ጉድለቲ ግና ተይልካ ንስኻ ኣብቲ ኣካል ትክትኮኖ ዘለካ ደይምዃንካ ኣለና ዲና። ስለዚ ኩሉ በብናቱ እዩ ዝብለና ቃል እግዚኣብሄር። ንሰብ ቆሮንጦስ ክዛረቦ ከሎ ከምኡ ኢልዎ ብዙሕ ኣካላት ኣብ ሓደ ስጋ ኢና። ክብርና ኣምላኽ ይኹን። ስለዚ ንሓወኻ ትምልኦ ኢኻ ዘለካ ክትጥምቶ ከለካ ከለኻ ብዓይኒ ጎደሎኡ ክትመልኣሉ ድኣ እምበር ጎደሎኡ ርኢኻ ካብ ምእካብ ወይ ድማ ካብ ምስኡ ምሕባር ወይ ንዑ ካብ ምድጋፍ ክትእለ ኣይኮነን። ኣብ ቤተ ኣምላኽ ገሊኦም ፎልት ፋይንደርስ ኣለው ገሊኦም ከዓ ኮመንት ጊቨርስ ዝበሃል ኣለው ምሳይ ደለኹም ፎልት ፋይንደርስ። ሓደ ሰብ ክዛረብ ከሎ እንታይ ኢሉ እዞም ፎልት ፋይንደርስ ኣብ መንግስተ ሰማይ ምስኣተው እውን ንየሱስ ሲ እዚኣስ ከምዚኣ ከትከውን ነይርዋ እውን ክብልዎዮም ኢልካ የገርም እኳ እዮም ካብቲ ምሕር ኣለና ዲና። እቲ ፅቡቅ እቲ ሰናይ ነገር ኣይረኣዮምኒ ከም ስርዓት ከምዚ ገለ ኣብ ኣየርፖርት እንድሕር ኣለ ሓምሽ ካብቲ ኩሉ ነገር ፈልያሲ ምስ ሓፂን ተተሓዘ ጥራይ ጢጢጥ ትብል ሕጂ ትርእሶም ሲ ምስቲ ፈልቲ ጥራይ ተተሓዘ ስለ ዝኾነ ልክዕ ንዑ እዮም ኣለርቲ ዝኾኑ ነቲ ካልእ ነገር ኣለርቲ ኣይኮኑን እዮም ካብዚ የድሕነና ኣለና ዲና። እቶም ሓደ ከዓ ኮመንት ይርኢ ሞ ርኢቶ ጥራዮም ድህቡ ሎሚ ግና ክዋሳ እስከበሎም
ኩዋሳይ ጎንኹም ዘሎ ኣብ ህይወትካ ኩዋሳይ ይበልዎ እስከ ኣብ ህይወትካ ኩዋሳይ ኣብ ዝጎደለካ ነገር ኩዋሳይ ፕሊዝ ክብርን እግዚኣብሔር ይኹን ኣለና ዲና ብዛዕባ ፀወታ ክዕሶ ክትዛርብ ክጥዕም መዓት ክዕሶ ክትፃወት ግና ሓቀይ ደኮንኩን እቶም ፀወታ ትፈልጡ ብፍላይ ብዛዕባ ፀወታ ክዕሶ ክትዛረብ ኩላ ሰብ እያ ትዛርብ ትገርመኩም እንታ ኣርሰናል ድዩ እንተ ቸልሲ ድዮ ኣይደነው ኣነ ኩዕሶ ከምስታየ እኳ ይፈትን እየ ርኢኒ እውን ግና ክዛረብ ሰብ ብዙሓ ትርኢ ብእንተ ኮይኑታ ከምዚ ገይሩ እኳ ይኸእትዋ ነይሩ ገሊኦም ምስ ወርግ ጣውላ እዮም ድወቕዖ ካብቲ ምሕርሲ ኣብታ ቲቪ ዳኣተው ድመስሎ ሓቀደ ኣይኮንኩን ስምዒት ሓደገኛ እንዲ ዋ ከምዚ እኳ ክገብራን ኣንታ መውኡ ከይድካ ከምኡ ደይ ትገብራ ዋ ወኢለከ ሓቅዲ ይኮነን ዋ እንታይ ሓንኪልዎ ይፈለጥካ እንታይ ሒዝዎ ይፈለጥካ ምሕረት ግበረልካ ዋ ሲረስ ያ ልክ ኣብ ቤት ኣምላኽካ ኹም እዩ እንታይ ሒዝዎ ሓደ ነገር ክገብሮ ዝግብኦ ተተጋጊይዎ እንታይ ኮይኑ ኣይትፈልጥን ኢኻ ገልጋሊ ይኹን ምእመን ይኹን ኣብ ህይወት ክዕዘና ንሰባት እነገልግሎም ይኹን ንኻሊእ ይኹን እንዳጠመትና እንተ ንኸይድ ነርና ኣነ ብርእሰይ ኣብዚ ማእኸል እዚ ይመሃ ኣለኹ እዚ ኩሉ ዓመታት ኣገልግሎትና ማለት እዩ እቲ ክጥመት ክትኮር ዘለዎ ግና ክርስቶስ የሱስ ጥራሕ እዩ ክርስቶስ የሱስ ጥራሕ እዩ በዓል ኢየሱስ ምጥማቱ ናብ ኣቦ ጥራሕ እዩ ነይሩ ንሪአ ኢና ድሓ ክዛረብ ከሎ ነዚ እዩ ከዓ ስለቲ ኣብ ቅድሚኡ ዘሎ ሓጎስ ኢሉ ሕፍረት ንዒቑ መስቀል ዝተዓገሰ ይብለና መስቀል እንታይ እንድሕር ኢልና ናይ ሕፍረት ቦታ እዩ በቲ ክትሓልፍ ከለኻ እዚ ሰራዓይ እዚ ዓማፂ ረኺብዋ እናበልካ ርእስኻ እናነዝነዝካ ኢኻ ተሓልፍ የሱስ ምስቶም ካሓፍሩ ተባሂሎም ዝተሰቕሉ ኣብ መስቀል ምስኦም ተሰቒሉ የሱስ ግና ንሕፍረት ንዒቑዎ ኣሜን ዶ ሰብ ተገይርዎይ ነቲ ጉዳይ ዝሓፍር የሱስ ግና ኣብ ሓጢኣት ስለ ዘይወዓለ ሓጢኣት ገይሩ እውን ስለ ዘይተሰቕለ ንሕፍረት ንዕቕዎ ኣብለና ስለቲ ብቅድሚኡ ዘሎ ሓጎስ ኢሉ ግና ስለቲ ናይ ሰብ ምድሓን ኢሉ ንዕላማ ኢሉ ልዕሊ ኩሉ ከዓ ንኣቦ ነቲ ዘምፆ ምክንያት እናረአዩ ሕፍረት ንዕቑ እዩ ድብለና የሱስ ንስቓይ እንጀይ ኣይገበሮን ተታኻ እንተዝከኣል ኮይኑ ስዛ ፅዋዕ ትሕለፈለይ እኳ ኢሉ ሓቅዲ ኮነ ንናይ ግና እንጀይ ገይርዎ ድሕሪ እቲ መስቀል ዘሎ ሓጎስ ከምኡ እዩ ድብለና ስለቲ ብቅድሚ ዘሎ ሓጎስ ኢሉ ሲ ጎይታ ይባረኽ ክብሪ ንስሙ ይኹን ኣሜን ሎም እስከ ንሰባት ምጥማት ኣይኹንልና እንጥምቶ ክርስቶስ ይኹን ኣለና ንሰብ ክጥምት ተጀሚርካ ክትዕንቀፍ ኢኻ ክትደክም ኢኻ ክትሕለል ኢኻ ሕብረት ክትገድፍ ኢኻ ቤተ ኣምላኽ ክትገድፍ ኢኻ ሰይጣን ካኣሽዑ ካብ ሕብረት ኣሊ ፈልዩ ሽዑ ዝቐትለካ እንተ ደኺምካ እንተበርቲዕኻ ዳስዋይ ንሰብ ዕብራውያን እንታይ ኢልዎ ከምቶም ካልኦት ዝገብርዎሲ ኣኼባኹም እንታይ ትግበሩ ኣይትሕደጉ መከራ ይርከብኩም ገድሊ ይርከብኩም ስቓይ ይርከብኩም ኩሉ ኣረ ወረግ ኣኼባኹም እንታይ ትግበሩ ኣይትሕደጉ ምእካብ ናይ ጉዳይ ኩሉ ተሃዋዊንልካ ወይ ከዓ ኩሉ ሰብ ተሰማሚዕካ ኮይኑ ኣይኮንካ ንትእከቦ ምእካብና ስድራ ቤት ኣምላኽ ስለ ዝኾንና ኢና ኣሕዋት ስለ ዝኾንና ኢና ንእከብ ዘለና ኣሜን ዶ ሓቂ ዶ ኣይኮነን ኩሉ ነገር ብባህርና ብጠባይና ሓደ ስለ ዝኾንና ዲና እስከ መልስ ሓደ ስለ ዝኾንና ኢና ኣይኮንናን ንምእውን ትማእዲ ጎይታ ስለ ንወስድ ምስኡ ተተሓዘ ስለ ዝኾነ ነስተውዕል ሓደ ስለ ዝኾንና ብጠባይና ባህርና ኣይኮነን እንታይ ደኣ ካብ ሓደ ስለ ተወለድና ኣሜን ዶ ካብ ሓደ ስለ ተወለድና ንፈልጥ እኳ ኢና ኣብቲ ናይ ዓለም ስድራ ቤት ሓውና ተወሊዱስ ምስ ክንደይ ባህሪኡን እሸኹን ኣሻኹን ከሎ ምፃርን ምስካምን ንፈልጥ ኢና እቲ ብክርስቶስ ተወልደልካ ኸዳ ስንደይ ዓብን ስንደይ ዓብን ናይ ስጋ ተረዲእካ ብኩሉ ናይ መንፈስ ግና ይተረዳእካን ስጋዊ ምዃንካ ይድገልፅ ከም ዘለዋ ንዋሓጣ ሎሚ ግና ቃል እግዚኣብሔር ነዚ እዩ ዝብል ስለዚ ዘቀባብለና ምክንያት ኣሕዋት ስለ ዝኾንና እዩ ዘቀባብለና ምክንያት ከዓ ክርስቶስ ብምቀበባልና ስለ ዝኸብር ክዛረብ ከሎ ትዝገርመኒሲ ክትቀባበሉ ከለኹምሲ ባህርኹም ሓደ ጠባይኩም ሓደ ስለ ዝኾነ ኣብ ክንዲ ዝብልሲ ንኽብረ ኣምላኽ ኢልኩም ነንሕድሕድኩም እንታይ ግበሩ እንታይ ግበሩ እንታይ ግበሩ ተቀባበሉ እያ ትብል
ክርስቶስ በመቀበል ይخبር መሃን እንደህር ፈሊጥካ ለከ ካብት ባህረ ሐሊፍካ ህትቀበል ትጅመር ኢየሱስ ጎይታ ክብርን እግዚአብሔር ይሁን ስለዚህ ለሙ ንክርስቶስ ምጥማት ይሁንላ አሜን ንክርስቶስ ንክርስቶስ ስለዚህ ቤት አባኻ ህብረትካ አኺባኻ ብዙኾነ ይሁን ዘሐድግ ነገር ይበልካ ሰባት ከጥምተን ኩልኻ አብጎደሎም ክትመለ ዳ ጥምተን አብጎደሎን አይመምላ አቅም ተዘይብልካ ኸአ ስቂልካ ጥራይ ንክርስቶስ ጥምት ንክርስቶስ ሲልካ ተመላለስ ንክርስቶስ ሲልካ ተአከብ ንክርስቶስ ሲልካ አገልግል ፓቃ ናይቲ ህይወት ጀማሪ ክርስቶስ ወዳኻ ክርስቶስ ንዑ ጥራይ ንመልከት ኢየሱስ ጎይታ ክብረን እግዚአብሔር ይሁን ስለዚህ እግዚአብሔር ዘመዕደና እዚ ለሚ ሙላአት አይኮና ክንማላላ እደሊ ፍጹማ ታይኮና ናፍጻሜ ክንሐልፍ ይዝደሊ ኢየሱስ ጎይታ ስለዚህ ቃል እግዚአብሔር እጥሁን ጥምተን ክሪዮን ክንከተሎን ክንስዕቦን ዘለና በመሰረት ቀዳማይ ጴጥሮስ ክልተ 21 ማኒ ክርስቶስ ጥራይ አስር አሰሩ ክንስዕብ አርአያ ሐዲግልና እዩ እንተ ዘይኮነ ንሰብ ከጥምት ከለኻ ከምዝበልኩም በፍላይ አብዘሁል ቀንድ ሕርኢና ሐደ ጊዜ ሰልይሉ ሙሴ መስደዶም ነቶም ሰባት ለከ ነቶም ሰባት ምስራአይዎም ምስጠመቱዎም ዘገርም ንሰብ ራእይዎ ሽዑ ንሙሎ ጉባኤ ንሙሎ አኼባ እስራኤል አብኬሞ እንታይሎም እዋ እቶም ሰባት እዮም ደቃሕና ኣውያን እዮም ንጉዓትዮም ከዓ ነዋሕቲ እዮም ኣይከኣሉን እዮም ራእይ ኣውፅኦምሎም ምግላፅሲ ሬቨሌሽን መፂዎም ናይቶም ሰባት ሓያላት እዮም ሽዑ እንታይኢሎም ክነኣቱ ኣይንኽእልኒ ኢና ኣብ ቅድሚ ዒንትናሲ ኣንበጣ ነበርና ኣብ ቅድሚ ዒንቶም ከ ከምኡ ዓይኖም ሰ ኣበይ ርኦሞ ዓይነ ናይቲኦም ከበይ ርኦሞ ንገሩኒ ኣበይ ርኦሞ ሓሲብኩም ሉዶ ትፈልጡ ከይረኣዩሲ ኣበይ ዒንትና ኣንበጣ ነበርና ኢሉ ኣብኦም ከ ኣንበጣ ነበርና እቲ ንሰብ ምጥማት እቲ ንሰብ ምትኳር ረኣይዎ ሽዑ እንታይ ኢሎም ዓይነ ኣቱን ኢና በቃ ንሰብ ምጥማት ከዓ ናብቲ እግዚኣብሔር ዝመኸረልካ ርስቲ ከይትወርስ ከይተኣቱ እዩ ዝገብረካ ሎሚ ግና ንክርስቶስ ምጥማት ይኹነልና ኣሜን ዶ ንዑ ጥራይ ዶ ምጥማት ይኹነልና ስለዚ ንክርስቶስ ጥራይ ምጥማት እቲ ዝዓበየ ዓወት ናይ ህይወት እዩ ኣብ ቃል እግዚኣብሔር 73 መዝሙር ዳዊት 3 ድሕርኢና ከምኡ ውን ዘፍጥረት 31 ጥቕሲ 2 ድሕርኢና ሕፅር ብዝበለ ኣሳፍ ሓደ ጊዜ እቲ ደበና ኣምላኽ ክብሪ ኣምላኽ ከምልኽ ከሎ ብመዝሙር ናይ እግዚኣብሔር ክብሪ ክወርድ ከሎ ዝረአየ ሰብሲ ሓደ ጊዜ ንሰባት ብምጥማትሲ ተፈቲኑ ሓቀድ የኮንኩ እንታይ ኢሉ ራህዋ ርእሲኣን ምስ ረአኹሲ ቀናእኩሎም ከመይ ድበሎ ፍሉይ ሰብ እኳይ ብመዝሙር ዝንበት ዝነበረ ሓያል ሰብ ግን ሓደ ጊዜሲ ዕንትስ ካብ ንክርስቶስሲ ኣብ ጎኑኒ ዘለዉ ሰባት ርኢ ተበለ ጥመት ተበለሲ ንዕኡ ምስ ረአኹሲ ቀናእኩ ኢሉ በቃ ከይደ እጋርያ ንደልሂፁ እዚ ግና ውጊእ ናይ ሰይጣን እዩ ነይሩ ናብ ቤት መቅደስ ክሳዕ ዝኣቱ መወዳእቶኦም ክሳዕ ዝርኢ እንታይ ድገብረኒ ነይሩ ጨንቀኒ ነይሩ ኢሉ ናሕራይ ግና እዚኦምሲ ከም ንፋስ ይብተኑ ቡቕቡቕ እዮም ንዓይ ግና ናብ ኣምላኽ መቕረብ ይሕሸኒ ክብርና ኣምላኽ ይኹን ንዓ ካብ ሰማይ ካብ ረኸብኩ ኣብ ምድሪ ዘድልየኒ የብለየን ጎይታ ይባረኽ ንክርስቶስ ጥራይ ዶ ምጥማት ይኹነልና ይኹነልና ዶ በቃ ጎይታ ይኽበር ያዕቆብ ድማ ኣብ 31 ከምዚ ኢሉ ሓደ ጊዜ ንላባን ርኢ ምሰበሎሲ ላባን ገጾ ተለዊጡ ብቕድሚኡ ኸ ያዕቆበይ እናበለይ መስለኒ ዝልእኾ ነይሩ ሓደ ጊዜ ግና እዛ ያዕቆበይ ያዕቆብ ተቐይራ ኣለና ዲና ገለ ክትመፅእ ከላ ስዊት ዝነበረት ሸዊት እያ ትቕየር ኣለና ዲና ለከ ሽዑ ኢሉ ገጽ ኣቦኽን ላባን ምሳይ ከም ቀደሙ ኣይኮነን ደስ ዝብለካ ግና ኣምላኽ ኣቦይ ግና ምሳይ ኣሎ ዋው ክብረን እግዚኣብሔር ይኹን ገጽ ኩነታት ይለዋወጥ እዩ ገጽ ሰባት ይቀያየር እዩ ንገጽ ኩነታትን ገጽ ሰባትን ኣይትጠምት ዝጥመት ክርስቶስ ኣሎ ዝጥመት ክርስቶስ ኣሎ ኣብ ቅድሚ ገጹ ናይ ሓጎስ ጽጋብ ዘሎ ክርስቶስ ክብሪ ንጎይታ ይኹን ንዕዶ ምጥማት ይኹነልና እምበር ላባን ገጹ ልውጥውጥ ኢሉ ረወረግ ተስእዎ እኳይ ጎይዎ ይውን
አምላህ ግን ህያው ስለዝሆነ ተዛሪው ህደግልዋ በቃ አርክባ ቢልወሲ አብክንድ በቃ መፍራህ ገለደይ ብላስ አምላህ ተዛሪብና አምላህ ምሳሐሎ ቻው በል ያኔ ለይል ተመልሱ አይገርም ንዝጎየ ይኸዋላ ኳዩ ቋንቋም ዝልውጦ አሜን ገለ ገብርኤልም ንስተላዓሉ ኳይ ዝቅየር ጎይታ ከይደስ አምላህ አባሃትማ ለይትሲ ገሲ ጽኒ ህደግልኒ نزي اخنا قرد امون تاي كابتن مونغو دي ملس تاي قدشو اتاتا املا خلو مساحاق لك اي صلعي يسوس قويتا امين مردا حبا بيكا ولا بصلعي خاقيرو هلو نتا املا خمساحا لو قويتا حدق كان علو مساحاق لك لابان نزي اخو بلطرع اركبوا باكا قويتا اي بارخ سلزي قس اكزي ابي هير نابان اي مو قس نحاقنا ويوخ اتسال سايد ما كنريون كنملكتون زدلي انتاي تيلنا غزا راسنا علنا دينا غزا راسنا لو مخنداي سباتين اسكن راسنا نارا انا تسفان نقرص راسنا نارا انا ايربحني ايطقمني انا انبل سبات لو من راسنا بتاملخ طمتو خنطمت كمي غيرو يري ان لون عو خنري نكرستو تطميتكا اطامامتو انعخا يردا اكاي امين دو نكرسس زيري اخاخه نعاخا خطر خلها بين صلعه بتتنبرن بتتغبرن نجر النار عيه ان طمته ايوز خسكا لو مجينا انا بعينت زي ابي هير كبري زي ابي هير كا حيله يكونه اسك انا بلو ابي عينت زي ابي هير كبري زي ابي هير كا حيله يكونه انا ابي عينتي كبري ديد بلله تقال አይኮነን አበ እንት እግዚአብሔር ና እግዚአብሔር እንትን አኻን ዘገድሳኻ ስለዚህ አንቶ ሀገድሳኻ ተሆነን ናብ እንቱ ጠመት ናው ጠመት ግደውን አነ ይረብህኒ አብዝበሎ ካም ነገድ ምናሰ ካብ ተዓለት ድኻይ ከመይለ የሞምድሃን ከገብር አብዝበሎ አታሃያል ጅግና እግዚአብሔር መስኻይ አሜን ዶ ንስኑ ርእሱ ባሉ ህሪያ ሆሎ ዘምጾ ባክግራውንድ አለው زمصا كنطات الله ايتقمني ها ولا حدا بعليتون زتحتي يسوس كري اخلوجينا اتحيال جقنا هيلو سلازن من اين ري ادبل دلخو نرسنا اين طمت حدا خبط شجر كاع اب هيوت نرس خارنا طمت كاون كاب هيوتي الاي كاب حبرتي الاي مستخم زندي دري اني مستخم نو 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 كريستوس كما يريكا علنا دينا يوسس نعخس انت هيبل بزعبخ سباتك دبل خبل حدقم يسوس كمان نكومنت سبات سلامنتاي كنز تبلي بلن ارا ورق سبات سب زعبا انت هيبل نيلو قال يوم الياس قال يوم ارمياس قال يوم نبي قال يوم كنزي امصهم كدحناتهم سيلو جينا سلامنتايكم ابل نيلو ابوم دماندا ايتون اتي غويتا زري اكا طرايو متم اسد ليكا امين دو امين دو كبر يخا كمت ابن ولدو كم اخا غويتانا انا سلازي دحام انتلو كاب دحامنا خبر تعزخ الغويتاي زخونا نغير زخسنا انتلو لومي نسوغينا اموني امين سلازي نرسنا انتاي نغبر اين طمت ترابع حساب دما اب هيوتنا كنت اموتو زيبلنا حا نعلمي ናይ ሞድ አታ ክርስቶስ ስለዘኾነ ስኑሪ ኦ ስለዘለና እትራባዓይ ድማ ዓለም ዓለምን ፍትወታን እንታ ሀ ሐላፊቲያ ትንፋድ አምላኽ ዝገብር ጊናን ዘለዓለም ይነብር አብ ቀደማ ዮሐንስ 2:15 ዓለም ጊና እንታይ ክንገብራ ትደልይ ክንጥምታ ከነተኩረላ ሞ ሽዑ ዓለማዊ ህይወት ክንነብር ብናይ ዓለማውያን ህይወት ክንፍተን ክንቀን ዓለም عالم كتمتا خمزة دللي كنري اينا بعل سيطان يسوس منار ايوا دار ايوا عالم ار ايوا تمتا مالتكو اتفتن رأي از عالم زيا يبكا سقد اللي يسوس كينا ناب ابي تمت لو ما حق نحنا ناب كرستوس نتمت امين حدنا يا املا حسب سلمنتاين عالم اين تمت بلا اللخو تفتينو زود قصب سلزولي አብካለ አይጥሜጦስ 4:10 እንደ ሕሪኢና ኮም ኢልሎ 4:10
ደማስ ድማ ናዓለም ፈቲዋ እንታገርኒ ሐዲግ ንኸይዱ አገልጋሉ ኮይ ራይዋ አገልጋሊ ምስ ጳውሎስ ጋደል ዝነበረ ዘገልግል ዝነበረሲ ናዓለም ፈቲዋ እንታይ አብክንዲ ናብታ አምላኽ ዝበሎን ናብ ክርስቶስን ናብቲ ጀመረ እምነትን ክርስቶስ መሃን መወዳታ ናራአይብ ክንዲ ዝጓዓዝ ናዓለም ምስ ጠመታ ተሰሎንቄ ሐቀላ ላይ ኮነትን በለጭለጭ ክትብል ኩሉ ነገራታ ምስራአየ ፍትወታን አብአዘሎ ኩሉን ምስራአየ ናዓለም ፈቲዋ ሐዲግኒ ከደ ለሚ ግን አህዋተይ ናዓለም በተሰባት ዝሪእዋ ዘይኮነ በክርስቶስ ዝሪአን ረአያ ከተሐልፊያ ከትነድድያ ከጠፊያ ፍትወታ ኩሉ ኸአ ሐልፊ ናዓና ግና ናብ ክርስቶስ ምጥማት ይሸና አሜን ዶ ናኡ ምጥማት ይሕሸና እትናይ መወዳእታ ሓምሻይ ክርስቶስ ይጥመት ኣለና ዲና እቲኦም ንክርስቶስ ክንጥመት ከም ዘለና ሕንዛረብ ክወ ፀኒሕና ስለዚ ትዝዓበየ ቅድሞ ኩሉን ልዕሊ ኩሉን ንሰብ ዕብራውያን ናብኡ ንጥምት ዝተባህለሉ ክርስቶስ እዩ ስለዚ ክርስቶስ እውን ኣብ ምድሪ ዕውት ኣገልግሎት ከገልግል ዘግበሮ ሓደ ነገር እንታይ እንድሕሪ ኢልና ንኣቦ ጥራይ ዝጥምት ነይሩ ንኣቦ ጥራይ ዝርኢ ነይሩ ፍትወት ስጋ ፍትወት ዕንቲ ንብረት ትዕቢት ትዕቢት ክፍትኖ ኢሉ ሰይጣን ብሰለስቲኡ ጠምት ኢልዎ ንባዕሉ ኣሕዋተይ ብምጥማት እኳ እዩ እዚ ኩሉ ኣቲና ያ ዘለና ጉዳይ እኳ ምጥማት እዩ ሂዋን ርአ ኣቢላ ነታ ኣይትብልዕ እያ ዝተባሃለት ርኣታ ኣይኮነትን ካብ ምርኣይ ሓሊፉ ጠሚታታ ምስ ጠመተታስ ከይበላዓታስ ርቅርግ ንምብላዓስ ጥዕምቲ ኢላትካ ኣንታ ምትኳር እኳ ገለ ይደምፅእ ኣለና ዲና ረኣይዎ ጠሚትካ ሽዑ ዝተገብረ ጉዳዩ ኣብ ዝብፅሕና ደሎ ብሓጢያ ሎሞ ከዓ ኣጣማምታና ይጥዕ ንክርስቶስ ጥራይ ንጠምት የሱስ ጎይታ ኣብ ኩሉ ህወትና ንዑ ኣብ ናብራና ኣብ ኣገልግሎትና ኣብ ኩሉ ምምላስና ሕብረትና ኣኼባና ጉባኤና ኩሉ ንዑ ጥራይ ንጥምት እንድሕር ኮይንና ናብኡ ዝጥምቱ የንፀባርቁ ገጾም ከዓ ኣይሓፍርን ዝዓበየ መደምደመ ሓሳብ ኣብ ኩሉ ዕውት ኮይኑ ዝሓለፈ ዳዊት እዩ ጀካታ ናይ ዓንተ ወይ ከምዚ ዝበልናያ ብድሕሪኡ ህወቱ ኩሉ ንኣምላኽ እናጠመተ ዕውት ኣገልግሎት ኣገልግሉ ዝሓለፈ እዩ በዘንብለን ዘለና ከዓ ኩለን ኣርባዕቲአን ከዓ ተፈቲኑ እዩ ግዜ ይብልናን ምርኣናዮ ጊናቁ ከሎ ብሓሳብ ክነግረኩም መዝሙር ዳዊት ምዕራፍ 16 ጠቕስ 8 ዓወት ናይ ዳዊት እዚኣ እንታይ ትብል እቶም መፅሓፍ ቅዱስ ሒዝኩም ዘለኹም ከምኡ እውን ኣብ ፕሮጀክት ኣረኣይዋ ንእግዚኣብሔር ኩሉ ግዜ ኣብ ቅድመይ ገረዮ እዮ እሞ እታ ገረዮ ትብል ኩሉ ግዜ ርእዮ ኢሎም ከዓ ተርጊሞም ኣለው ብየማናይ ስለ ዝኾነ ከዓ ቀፅርለይባ ኣይክናወፅን እየ ዋው ኩሉ ግዜ ኣብ ቅድሜና ንርእዮ መን እዩ ዳዊት እኳ ብቲ ውግእ ምስጢር መዕወት እንታይ እዩ ሰበይ ኩላ ንጎልያ ድረርያ ንኣምላኽ ምርኣይ ስኢና ዳዊት ግና ንኣምላኽ ርኢ ንጎልያ ድርእዮ ኣሜን ዶ ብነዊሕ ተሪእኻ ተጀሚርካ ሲ ጎልያ ኣብ ቅድሚ ኣምላኽ ሳ ሓፂር ብጎልያ ተጀሚርካ ኩላ ሓፀርቲ እያ ኣለና ዲና ሎሚ ኩነታትና ጠሚትና ድሕሪ ንክርስቶስ ክንጥምት ኣይንሕሰብ ንሰባት ጠሚትና ድሕሪ ንክርስቶስ ክንጥምት ኣይንሕሰብ ንርእስና ጠሚትና ድሕሪ ንክርስቶስ ክንጥምት ኣይንሕሰብ ንዓለም ጠሚትና ድሕሪ ንክርስቶስ ክንጥምት ኣይንሕሰብ እንታይ ዳ ቅድሚ ክርስቶስ ጥመት ድሕሪኡ ንዓለም ክትንዕቃ ኢኻ ንሰባት እውን ምንዓቕ ደይኮነ እቲ ኣብኦም ወይ ብኦም ንዕንቅፋት ዝኾነካ ነገር ንኸይትርዮ ይገብረካ ንርእስኻ ከዓ ከም ክብርቲ ክትርኣ ይገብረካ ንኹነታት ከዓ ክትንዕቆም ገብረካ ብክርስቶስ ምጅማር ትዝዓበየ ስለዚ ዳዊት ብኹነታት ተፈቲኑ ዶይተፈተነን ከም ዳዊት ከመከራ ዝረኸበለ ድ ክትነግስ ብተባህለሉ መከራን ከርተትን ኣብ ህወቱ ፈቐዶ ጎቦን ተኸርቧን ላዕልን ታሕትን ክብል ሰባት የጓይዎ ሰኦል የጓይዮ ኣብ ምንታይ ዝወዓለዩ ነይሩ ተልኩም ወላ ሓደ ታ ፅቡቕቲ ስራሕ እኳ ነራተያ በይዝጊ ይባዕሉ ደልየካ ኢሎ ካብኣ ስሒቡ ከርተተት ኮይና ሽዑ ርእናይ ኣለና ካብታ ዝተቐበአ ኣላ ኢማጅን ራይዎ ዳዊት ግና ምስጢር ዓወት ረአዩ ንኹነታት ኣይረአየ ንሰባት ኣይረአየ ዛዓ ሰባት መሊኦም ነይሮም ረፈተውቱ ኸማን ክንደይ ተሲኦ እኮ ተሲኦ ሞ ግና ንሱ ንመን ይጥምት ነይሩ
ንእግዚአብሔር ሁሉ ጊዜ አብ ቀድመ ይገረዮ እስከ ሁሉ ጊዜ አብ ቀድመ ይገረዮ ንበል ንእግዚአብሔር ሁሉ ጊዜ አብ ቀድመ ይገረዮ እየሞ በማናይ ስለዘሆነ ካንታይ ገብረ አይና ወጽን እየ ዓለም ነውጽ ይደለዋ ለሞ ኸይትናወጽ በነገራት ይሁን በሰባት ይሁን ብርስኻ ይሁን በዓለም ይሁን ኸይትናወጽ ንክርስቶስ ጥራይ ጠመት ንክርስቶስ ጥራይ ጠመት አሜን ዶ ንክርስቶስ ጥራይ ንጠመት ጎይታ ይኽበር በቃ ኢማጂን ዳዊት ራዮ ኾነታቱ ዛዓርእሱ ርእሶ ኻ ተሸግሮ የስማዓ ወረግን ርእሶ ነፍሰይ ይስቕበሊ ኣይታ ሃውኽኒ ተገብረልክ ሰናይ ኣይትረስዒ ራዮ ንክርስቶስ ጠሚቱ ንነፍሱ ንርእሱ መሊኽዋ ንክርስቶስ ጠሚቱ ንኹነታት ስዒርዎ ንክርስቶስ ጠሚቱ ንዓለም ስዒሩ ንጉሲ እንታይ ክገብር ኢልኩም ትፅበዩ ዝከረኣዩ ንጉሲ ነፍሰይ ብልዕስተይ ልደስ ኢልዎ እዋ እንታይ ምሉእ ለይቲ ምስቃልን ምፀሎትን ዝሕድር ኣለዎ ነዚ ዘለኒ ሃብትን በረኸትን ሲ በዘራርባ ዓለም የዛረብ ዘለኹ እንጀይ ክገብሮ በቃ ክብል ይኽእል ነይሩኹም ንጉስ ሓቂ ክንደይ ሚልዮን ገንዘብ ዝነበሮ ናይ ዓለም ሃብታም ኣታሰብ እዚ ግና ዋው ንዓይሲ ምሳኻ ምንባር ሕሸኒ ኢሉ ረውረግ ንቓልካ ክሓስብ ንቓልካ ክስተንስንሲ ዕዒንተይ ነቶም ሓለዋ ለይቲ ሲ ቀደሞኦም ኢሉ ቶም ዝሕልዎ ወላ ክድቀሰሱ ንስስ ኣይድቀስን ነይሩ ህላውነት ኣምላኽ ሕብረት ምስ ኣምላኽ ራእይዎ እንታይ ተየልና ትምስጢር ዓወቱ ኩሉ ሳዕን እግዚኣብሔር ኣብ ቅድሚኡ ገይርዎ ረወረግ ደገ ኣብ ዝነበሮ ስልጣን ኣብ ዝነበሮ ነቶም ዘፅበብሎ ከፅበሎም ኣብ ዝኽእል ንሰኣል ከይተረፈ ረኺብዎ ክንሱ ኖ ኣብ ኢድ ቅቡእ ኢድ ሰዲዱ ሓጢኣት ደይኮነስ መን እዩ ኣምላኽ ናይቲ ግብሩ ባዕሉ ይፍደዮ እምበር ኣነ ሕነ ፈዳይ ሰብ ኣይኮንኩን ኖ ዋው ደሳ የብልን እዚ ኣረ ወረ ክሕጎሲ ኢሎም ጸላእቲ ቐቲሎም ኣብ ዝመፅዎሲ መን ኢልኩም እንታይ ገይረኩም ናብ ፀበባ ተእትውን ዋ ዳዊት ከማና እኳ ይሰብ ሓፂና ይለበሰን ከማናይ እንታይ ምስጢር ዓወቱ ኩሉ ሳዕ ዝጥምቶ ክርስቶስ እዩ ነይሩ ክርስቶስ መስቀል ተዓጊሱ ክርስቶስ ንፀረፍቱ ተዓጊሱ ክርስቶስ ንወቕዓቱ ተዓጊሱ ክርስቶስ ንዘላገፅሉ ተዓጊሱ ስለዚ ምእንቲ ትብ ቅድሚኡ ዘሎ ሓጎስ ኢሉ መስቀል ዝተዓገሰ ሕፍረት ከዓ ዝነዓቐ ናይ ህይወትኩም ጀማሪ እምነትኩምን ደምዳሚኣን ዝኾነ ክርስቶስ ጠምቱ ጠምቱ ንዕዶ ምጥማት ይኹነልና ንክርስቶስ ምጥማት እቲ ዝረኸቦ ኣብ ገለ ዝወዓለ ዘይብሉ እሱ እኳ ዝሃብ ረኸቦ ኣነ ግዳስ ሰብ ደሓን ኢልካ ምሕረት ግብር ደሓን እንዳበልካ ኸ ብመድሓን ተሓልፎም ኩሎም ቶም ሂወ የሱስ ጐይታ እዩ ክብሪ ንስሙ ይኹን ንጸልይ